ካብ ስቱድዮ ዜና ኤሪ ቲቪ ንሎሚ 18 ጥሪ ሰዓት 9 ምሸት ዝተዳለወ ዜናዊ መሰናድኦ ንፍልም ኣሎና። ዝኸበርኩም ተዓዘብትና፣ ከመይ ተምስዩ ነዚ ሰዓት ዝተዳለወ ትሕዝቶ ክሳብ ዝዛዘም ንምክትታልኩም ብኽብሪ ዝዕድም ሚካኤል ተኽላየ። ፈለማ ቀንዲ ነጥብታቱ። ፕሬዚደንት ሶማልያ ብወደባዊት ከተማ ባጽዕ ዑደት ኣካይዱ። ዑደቱ ዛዚሙ ድማ ተፋንዩ። ጠንቅታት ሓደጋታት ተሽከርከርቲ ንምውጋድ ብውህደት ክስራሕ ፖሊስ ዞባ ዓንሰባ ኣዘኻኺሩ። ኣብ ቻይና ተኸሲቱ ብዘሎ ቫይረስ ኮሮና ናይ ዝሞቱ ሰባት ቁጽሪ ናብ 106 ክብ ኢሉ። ኣብ ቡርኪና ፋሶ ብዝተፈጸመ ሽበራዊ መጥቃዕቲ ልዕሊ 30 ሰባት ከም ተቐትሉ ተገሊጹ። ኣብ ኣፍጋኒስታን ወዲቓ ዝተሓምሸሸት ነፋሪት ወተሃደራዊት ነፋሪት ኣሜሪካ ምዃና ተቓሊሑ። መራሕቲ ኤርትራ፣ ኢትዮጵያን ሶማልያን ትማሊ 27 ጥሪ ኣብ ኣስመራ ስሉሳዊ ርክብ ብምክያድ ኣብ መንጎ ሃገራቶም ዘሎ ምትሕግጋዝ ንምድንፋዕን ዞባዊ ሰላም ንምሕያልን ዘገልግል ሓባራዊ መግለጺ ምውጽኦም ይፍለጥ። ሎሚ ድማ ፕሬዚደንት ሶማልያ ኣብ ወደባዊት ከተማ ባጽዕን ኣብኣ ዝርከብ ትካላትን ድሕሪ ዘካየደ ዑደት ናብ ሃገሩ ተፋንዩ። ሊድያ ተኽለማርያም ጸብጻብ ኣለዋ። ፕሬዚደንት ፈደራላዊት ሪፐብሊክ ሶማልያ መሓመድ ዓብዱላሂ መሓመድ ብፕሬዚደንት ኢሳያስ ኣፈወርቂ ተሰንዩ ሎሚ 28 ጥሪ ኣብ ወደባዊት ከተማ ባጽዕ ዑደት ኣካይዱ። ፕሬዚደንት መሓመድ ኣብ ዑደቱ ወደብን ፋብሪካ ታኒካን ፕላስቲክን ምጽዋዕ ድሕሪ ምብጻሕ ነታ ከተማ ተዘዋዊሩ ተዓዚብዋ። ኣብቲ ዑደት ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ተሳቲፎም ነይሮም። እዚ ከምዚ ኢሉ እንከሎ፣ ፕሬዚደንት መሓመድ ዓብዱላሂ መሓመድ ኣብ ኤርትራ ዝገበሮ ናይ ክልተ መዓልታት ምብጻሕ ፈጺሙ፣ ኣብ ሰዓታት ድሕሪ ቀትሪ ካብ ኣህጉራዊ መዕርፎ ነፈርቲ ባጽዕ ተፋንዩ። ፕሬዚደንት መሓሙድ ዓብዱላሂ ኣብ ኤርትራ ኣብ ዝጸንሓሉ ብ27 ጥሪ ምስ ፕሬዚደንት ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ስሉሳዊ ርክብ ከም ዘካየዱን ሓባራዊ መግለጺ ከም ዘውጽኡን ይዝከር። ዝኸበርኩም ተዓዘብትና፣ ብዘጋጠመ ቴክኒካዊ ጸገም ብጸብጻባዊ መልክዕ ክቐርብ ተሓሲቡ ዝነበረ ዜና ባዕልና ኣቕሪብናዮ ኣሎና። ምክትታልኩም ክንቅጽል ንዕድም። ብቤት ትምህርቲ ደረጃ ተወዲቦም ኩነታት ተምሃሮ ደቆም ንምፍላጥ፣ ከምኡ እውን ምስ ደቆምን ኣለይቶምን ንምምኽኻር ዝመጹ ወለድን መምሃራንን ኣብ ምምሕያሽ ኣካዳሚያዊ ውጽኢት ተምሃሮ ብቐሊል ዘይጥመት ኣስተዋጽኦ ከም ዘለዎ ሓላፊ ኣሃዱ ጉዳያት ተምሃሮ ካልኣይ ደረጃ ቤት ትምህርቲ ዋርሳይ ይከኣሎ ገሊጾም። መምህር ምሕረተኣብ ገብረስላሰ ብ25 ጥሪ ምስ ኮሚተ ወለድን ተምሃሮን ካልኣይ ደረጃ ቤት ትምህርቲ ኣስመራ ሓፈሻዊ ኣብ ዘካየዶ ርክብ፣ ንውጽኢትን ደረጃን ቤት ትምህርቶም ምስ ናይ ካልኦት ኣብያተ ትምህርቲ ኣነጻጺሩ ድሕሪ ምቕራብ፣ ሸቶ ቤት ትምህርቲ ዋርሳይ ይከኣሎ ብቑዕ ኣገልግሎት ትምህርቲ ብምሃብ፣ ካብ ታሽዓይ ክሳብ 11 ክፍሊ ንዝተፈጥረ ትምህርታዊ ጋግ ንምጽባብን ዝተቐራረበ ዓቕምታት ንምምዕባልን ከም ዝኾነ ኣረዲኡ። ንኣመዓባብላን ብልጫታትን ካልኣይ ደረጃ ቤት ትምህርቲ ዋርሳይ ይከኣሎ ዝምልከት መብርሂ ዝሃበ መምህር ምሕረተኣብ፣ ኣብ ትምህርትን ምእላይ ተምሃሮ ዝካየድ ውሁድን ውፉይን ጻዕሪ ካብ ቀንዲ ብልጫታት ከም ዝኾነ ኣብሪሁ። ርእሰ መምህር ካልኣይ ደረጃ ቤት ትምህርቲ ኣስመራ ሓፈሻዊ መምህር ሰመረ ገብረልኡል ኣብ ብወገኑ፣ ብደረጃ ኮሚተ ተወዲብካ ዝግበር ዑደት ተዛቲኻ ብጽሒት ስራሕ እትፈልጠሉ መድረኽ ብምዃኑ፣ ኣብ ተምሃሮ እወታዊ ጽልዋ ከም ዘለዎ፣ ንዕቤት መስርሕ ምምሃርን ምስትምሃርን ድማ ሓጋዚ ከም ዝኾነ ገሊጹ። ተምሃሮ ኣብ ዝሃብዎ ርእይቶ፣ ምምጻእ መምሃራኖምን ወከልቲ ወለዶምን ኣዝዩ ከም ዘሐጎሶም ብምጥቃስ፣ ሳዋ ነጥበ መቐይሮ ዕቤትን ብሩህ መጻእን ኮይና ከም ዝረኸብዋ ሓቢሮም። ጠንቅታት ሓደጋታት ብተሽከርከርቲ ንምንካይ ዕቱብ ጻዕርታት ከም ዝካየድ ፖሊስ ዞባ ዓንሰባ ኣዘኻኺሩ። ወኪል ኤሪና ሃብተ ገርግሽ ተስፋማርያም ንዘዳለዎ ጸብጻብ ኣዜብ ብርሃነ ከተቕርቦ እያ። ሰብ ሰርሖን ተፈጥራውን ጠንቅታትን ሓደጋታትን ተሽከርከርቲ ንምውጋድ ውሁድን ዕቱብን ስራሕ ከም ዘድሊ ፖሊስ ዞባ ዓንሰባ ኣዘኻኺሩ። ኣብ ርእሲ እቲ ሕግታት ትራፊክ ብዘይምኽባር ዝስዕብ ሓደጋታት፣ እርጋንን ጽበትን ጽርግያታት፣ ካብ ከተማ ወጻኢ ድማ ተሪር ዓቐብን ቁልቁለትን ዝበዝሖ መልክዓ ምድሪ ካብ ቀንዲ ጠንቅታት ሓደጋታት ተሽከርከርቲ ይኸውን ስለ ዘሎ፣ ግቡእ ቆላሕታ ከም ዘድልዮ ሓላፊ ፖሊስ ትራፊክ ዞባ ዓንሰባ ሜጀር መልኣከ ገብረማርያም ገሊጹ። ዓቐብ ጥንቁላሓስን ካብ ዓዲ ተከሌዛን ክሳብ ባልዋ ዘሎ ጥውይዋያትን ካብቶም ሓደጋታት ብብዝሒ ዝረኣየሎም ምዃኖም ብምሕባር፣ ንተረኣይነት ዝድርት ኣግራብን ጨናፍርን እውን ጠመተ ከም ዘድልዮ ኣብሪሁ። ኣብ 2019 ብዞባ ደረጃ 234 ሓደጋታት ከም እተፈጸመ፣ ብሰንኩ ድማ ኣርባዕተ ሰባት ክሞቱ እንከለዉ፣ 192 ብቐሊልን ከቢድን ከም ዝቖሰሉ ዝጠቐሰ ሜጀር መልኣከ፣ ኣብ ንብረት ናይ 1,400,000 ናቕፋ ዕንወት ከም ዝወረደ ሓቢሩ። ብዘይካዚ፣ ልዕሊ 9,000 ተሽከርከርቲ ብጥሕሰት ሕጊ ትራፊክ ተኸሲሰን፣ ብጠቕላላ ልዕሊ 1.6 6 ሚልዮን ናቕፋ ከም እተቐጽዓ ብተወሳኺ ኣፍሊጡ። ልዑል ናህሪ ደረጅኡ ዘይሓለወ ብቕዓት ኣመራርሓ መካይን ቀዳምነት ዘይምሃብ፣ ሸለልትነት፣ ከምኡውን ኩነታት ጥዕና መኪናኻ ዘይምፍላጥ ካብቶም ቀንዲ ጠንቅታት ሓደጋታት ምዃኖም ዝጠቐሰ ሜጀር መልኣከ፣ ጠንቂ ንዝኾኑ ቦታታትን ጻዕቂ ተሽከርከርቲ ንዝረኣየሉ ከባቢታትን እናተንቀሳቐሱ ምቁጽጻር ከም ዝገብሩ ኣረዲኡ። ጠንቂ ሓደጋታት ንብሎም ሓደ እቲ ሓደገኛ ኣመራርሓ፣ ናህሪ ዝተወሰኾ ኣመራርሓ፣ ጽርግያኻ ደይምፍላጥ፣ መኪናኻ ደይምፍላጥ፣ ኩነታት መኪናኻ ደይምፍላጥ። እዚ ሕጂ ብናህሪ ዝፍጸም ሓደጋታት እዩ፣ ብናህሪ ምኻድ ማለት እዩ። እቲ ካልእ ብቕዓት ኣመራርሓ እዩ። እቲ ብቕዓት ኣመራርሓ ገለታት ንብሎ ብዘይ ደረጃኻ ምምራሕ። ንኣብነት ናይ ካልኣይ ደረጃ መንጃ ፍቓድ ከሎስ ንናይ ሳልሳይ መንጃ ፍቓድ መምርሒ ፍቓድ ከይሓዝካ ምምራሕ ኣሎ። እዚ ሕጂ እዚ እቲ ብቕዓት ብቑዕ ድዩ ኣይኮነን ፍሉጥ እዩ። ብቑዕ ኣይኮነን ማለት እዩ። ብቑዕ ስለ ዘይኮነ ከዓ ብደረጃታት ዝኸይድ ዘሎ እቲ መምርሒ ፍቓዳት ዝኸይድ ዘሎ ብደረጃታት ዝኸይድ ዘሎ ብቕዓትካ ንምርግጋጽ ተባሂሉ እዩ። ስለዚ ብዘይ ብቕዓት ገለታት ምምራሕ እዩ። ካልኣይ ባይታ እንተ ደይብሎም ሰባት ዝመርሑ ኣለዉ። ባይታ እንተ ደይብሎም ዝመርሑ ኣለዉ። ሓደ ሰብ ባይታ እንተ ደይብሉ መኪና ክመርሕ ብመሰረቱ ፍቑድ ኣይኮነን፣ ብሕጊ እውን እጉድ እዩ። ከም ሳልሳይ ዕድመ ዘየፍቅዶ ኣመራርሓ እውን ኣሎ። ንባዕሉ ዕድመ ዘየፍቅዶ ኣመራርሓታት እውን ኣሎ። ብዕድመ ደረጃ እውን ክትሪኦ ከለኻ ንዕባይ ምንኣስን ገለታት ዘለዎ እዚታት እውን ንገዛእ ርእሱ ሓደ ካብቲ ጠንቂ ሓደጋታት ንብሎ እዩ። ንብረት ወይ ከዓ መኪና እንድሕር ኢልና ግን ምናልባት እንተ ደኣ ሓደጋ ኣጋጢምዋ ክትዕረ ትኽእል እያ፣ ክትጽገን ትኽእል እያ፣ ተገዚኣ እውን ክትመጽእ ትኽእል እያ። ህይወት ወዲ ሰብ ግን ተገዚኡ ይመጽን እዩ። ስለዚ እንታይ ክብል ዝኽእል፣ ሓደ እቲ ኣጋር ተጓዓዛይ ገለታት ዘሎ ጥንቃቄታት ክኸይድ ኣለዎ። ኩሉ ግዜ ማርሻበዲ ናቱ ስለ ዝኾነ ብማርሻበዲ ክጓዓዝ ክኽእል ኣለዎ። ካልኣይ እቲ መራሕ መኪና ገለታት ዝበሃል እውን ተጠንቂቑ ክመርሕ ክኽእል ኣለዎ። ምኽንያቱ ካብ ሓደጋታት ክድሕን ክኽእል ኣለዎ። ምኽንያቱ ከምዚ ንብሎ ዘለና እቲ ጽርግያታትና ውሁብ ገለታት ስለ ዘይኮነ ንጽርግያታትና ናይ ምልላይ ግዴታ ክኽእል ኣለዎ ማለት እዩ። ተሽከርካሪ ከዓ ድማ ንተሽከርካሪኡ ጽቡቕ ገሩታት ክፈልጣ ክኽእል ኣለዎ። ኣብ ጎዳናታት ከዓ ተጠንቂቑ ክመርሕ ክኽእል ኣለዎ ማለት እዩ። ሓላፊ መርመራ ሓደጋታት ትራፊክ ኣቶ ጀማል ዑስማን ብግድኡ፣ ዞባ ዓንሰባ ንዞባታት ሰሜናዊ ቀይሕ ባሕሪ፣ ጋሽ ባርካን ማእከልን ዘራኽብ ቀንዲ ጽርግያታት ስለ ዘለዎ፣ ሓደጋታት ንምንካይ ዕቱብ ጻዕርታት ከም ዝካየድ ብምግላጽ፣ ዘይምህላው እኹል ታቤላታትን ዝኣረገ ዘይምሕዳስን፣ ምስባር ንተራእይነት ዝሕገዝ መስትያት፣ ከምኡውን ኣብ ግዜ ሓደጋ እተገልግል ዓባይ ክሬን ዘይምህላው ካብቶም ንስርሖም ብኣሉታ ዝጸልዉ ረቋሒታት ምዃኖም ገሊጹ። ኣባል ፖሊስ ትራፊክ ከተማ ከረን ኣቶ ተወልደ መድህን ሃኪም ብወገኑ፣ ኣልኮላዊ መስተን ተጠቃምነት ተንቀሳቓሲ ቴሌፎንን ኣብ እዋን ምምራሕ ተሽከርከርቲ ክውገድ፣ ኣጋርን ብሽክለታታትን ድማ ንዕኦም ብዝተወሰነ መስገሪ ክጥቀሙ ኣዘኻኺሩ። ኣብ ንኡስ ዞባ ድገ ኣብ ዝሓለፈ ዓመታት ዝተደለበ ተመክሮታትን ዝነበረ ሕጽረታትን ተለልዩ፣ ኣብ 2020 ኮማዊ ተሳትፎ ብምሕያል ልምዓታዊ መደባት ንምድንፋዕ ከም ዝስራሕ ምምሕዳር እቲ ንኡስ ዞባ ገሊጹ። ኣመሓዳሪ እቲ ንኡስ ዞባ ኣቶ ሁመል ኤላ፣ ህዝቢ ኣብ ከባቢኡ ክትግበሩ ዝተለሙ መደባት ንምዕዋት ዘለዎ ቅሩብነት ልዑል ምዃኑ ብምጥቃስ፣ ነዚ ጸጋ እዚ ብዝግባእ ወዲብካ ኣድማዒ ዕማማት ምስልሳል ካብ መደባት ናይዚ ዓመት ምዃኑ ገሊጹ። ኣብቲ ኣጋጣሚ፣ ሕጽረት መሰረታዊ ቀረብ ትካላት ማሕበራዊ ኣገልግሎትን ትሑት ተጠቃምነት ትካላት ትምህርትን ንምምሕያሽ ተወሳኺ ስራሕ ከም ዘድሊ ክጥቀስ እንከሎ፣ ህዝቢ ኣብ ከባቢኡ ዝረአ ጸገማት ንምቅላል ክወስዶ ዝጸንሐ ተበግሶ ክድፈኣሉ መዘኻኸሪ ቀሪቡ። ተሳተፍቲ ብወገኖም፣ ሽግር ስተ ማይ ዓዲ ሸኽ ኣልኣሜን፣ ሃዋሻይትን ግጅናይን ፍታሕ ክናደየሉ፣ መደበራት ጥዕና ዘይብለን ምምሕዳራት ከባቢ ቆላሕታ ክግበረለን፣ ሽግር መጓዓዝያ ናይቲ ከባቢ ድማ ክሕሰበሉ ዝብሉ ርእይቶታት ኣቕሪቦም። ክቡራት ተዓዘብትና፣ ዝስዕብ ዜናታት ሃገራት ወጻኢ እዩ። ተኸታተሉና። ኣብ ቻይና ተኸሲቱ ብዘሎ ቀዛፊ ቫይረስ ኮሮና ናይ ዝሞቱ ሰባት ቁጽሪ ናብ 106፣ ናይ ዝተለኽፉ ድማ ናብ ልዕሊ 4500 ከም ዝዓረገ ተገሊጹ። ዝበዝሑ ግዳያት ነበርቲ ናይታ 11 ሚልዮን ህዝቢ ዝቕመጣ ከተማ ውሃን ምዃኖም ሰብ መዚ ጥዕና ቻይና ሓቢሮም ኣለዉ። ነቲ ሕማም ንምግታእ ዝካየድ ዘሎ ጻዕሪ ውጽኢታዊ ብዘይምዃኑ፣ እቲ ቁጽሪ ብተዓጻጻፊ ከይዓቢ እቶም ሰብ መዚ ስግኣቶም ገሊጾም። ውድብ ጥዕና ዓለም፣ ተርእዮ ቫይረስ ኮሮና ኣብ ኣሜሪካ፣ ታይላንድ፣ ደቡብ ኮርያ፣ ጃፓን፣ ደሴት ታይዋን፣ ሲንጋፖር፣ ቬትናም፣ ኣውስትራልያ፣ ፈረንሳን ጀርመንን ከም ዝለሓመ እኳ እንተተገልጸ፣ ናይ ዝሞቱ ይኹን ዝተለኽፉ ግዳያት ቁጽሪ ግና ኣይነጸረን። እዚ ከምዚ ኢሉ እንከሎ፣ ጃፓን ካብቲ ሕማም ብምስጋእ ኣብ ከተማ ውሃን ዝነብሩ ዜጋታታ ናይ ምምላስ ስጉምቲ ትወስድ ከም ዘላ ሓቢራ። ብካልእ ወገን ፊሊፒንስ፣ ካዛኺስታን፣ ፈረንሳን ጃፓንን ዝርከበን ሓያሎ ሃገራት ካብ ቻይና ናብ መሬተን ንዝኣትዉ በጻሕቲ ናይ ምኽልካልን ምቁጽጻርን ንጥፈታት ኣሐይለንኦ ከም ዘለዋ ተገሊጹ። ብዘይካዚ ሃገራት ርሑቕ ምብራቕ ዶባተን ምስ ቻይና ክዓጽዋ ጀሚረን ምህላወን ይቃላሕ ኣሎ። ቫይረስ ኮሮና ኣብ ሓጺር እዋን ምስ ዘይግታእ ከቢድ ዓለማዊ ጥዕናዊ ስግኣት ክፈጥር ከም ዝኽእል ክኢላታት ጥዕና የጠንቅቑ። ዕጡቓት ጉጅለታት ኣብ ሰሜናዊ ቡርኪና ፋሶ ኣብ ዝርከብ ዕዳጋ ብዘካየድዎ መጥቃዕቲ ልዕሊ 30 ሰባት ከም እተቐትሉ ማዕከናት ዜና ኣቃሊሐን። እዚ ሓድሽ መጥቃዕቲ ሓደ ሰሙን ድሕሪ እቲ ብ20 ጥሪ ዝተኻየደን ህይወት 36 ሰባት ዝቐዘፈን ሽበራዊ መጥቃዕቲ እዩ ዝፍጸም ዘሎ። ብመሰረት ጸብጻባት ሕቡራት ሃገራት፣ ኣብ ቡርኪና ፋሶ ኣብ 2019 ብመጥቃዕቲ ናይ ዝተቐትሉ ሰባት ቁጽሪ ናብ 1800 ክብ ከም ዝበለ ተፈሊጡ። እቲ ኣሃዝ ኣብዚ ዓመት እዚ መሊሱ ክዛይድ እዮም ናይ ቀረባ ተዓዘብቲ ስግኣቶም ዝገልጹ። ሚኒስትሪ ምክልኻል ቡርኪና ፋሶ ኣብ ሰሜናዊ ሸነኽ ሃገሩ ንዝንቀሳቐሱ ጥሩፋት ጉጅለታት ንምብዳህ ኣስታት 2000 ሰራዊት ከም ዘኽተተ እዩ ዝግለጽ ዘሎ። ብዘይካዚ፣ ባይቶ ቡርኪና ፋሶ ኣንጻር እቶም ሽበራውያን ንምቅላስ ነበርቲ ርሑቕ ከባቢታት ንዘቖምዎ ሓይሊ ምልሻታት ናይ ዕጥቂ፣ ስንቅን ወተሃደራዊ ስልጠናን ደገፍ ክግበር ብልዑል ድምጺ ወሲኑ ኣሎ። መንግስቲ ቡርኪና ፋሶ ነቲ ኣብ ሰሜናዊ ሸነኽ እታ ሃገር ዝካየድ ዘሎ ተኸታታሊ መጥቃዕትታት ንምብዳህ ልዑል ምውህሃድ ሓይልታት ጸጥታን ምክልኻልን ከም ዘድሊ ብምጥቃስ፣ ኣብ መንጎ እዞም ወተሃደራዊ ደገፍ ዝግበረሎም ምልሻታትን ሓይልታት ምክልኻልን ዝጸንሐ ዘይወግዓዊ ዝምድና በዚ ሓድሽ ሕጊ ክምእዘን ምዃኑ ኣፍሊጡ። ብ27 ጥሪ ኣብ ምብራቓዊ ኣፍጋኒስታን ወዲቓ ዝተሓምሸሸት ነፋሪት ህዝቢ እተመላልስ ዘይኮነት ወተሃደራዊት ነፋሪት ኣሜሪካ ምዃና ይግለጽ ኣሎ። ጣሊባን ነታ E-11A ዝዓይነታ ነፋሪት ወቒዑ ከም ዘውደቓ እኳ ይግለጽ እንተሎ፣ ቤት ጽሕፈት ምክልኻል ኣሜሪካ ግና ኣሉታዊ ምላሽ ሂብሉ ኣሎ። ነቲ ሓደጋ ብዝምልከት ምርመራ ይካየድ ከም ዘሎ ኣዘዝቲ ሰራዊት ኣሜሪካ ሓቢሮም። እንተኾነ ግና፣ እታ ነፋሪት ዝወደቐትሉ ከባቢ ኣብ ትሕቲ ሽበራዊ ዕጡቓት ጉጅለ ጣሊባን ብምህላዉ፣ ነቲ መስርሕ መርመራ ይዓናቕፎ ከም ዘሎ ተገሊጹ። ጣሊባን ነታ ነፋሪት ወቒዑ ከም ዘውደቓ እንተተረጋጊጹ፣ ኣብ መንጎኡን መንጎ ኣሜሪካን ዳግማይ ዘተ ንምጅማር ተወጢኑ ዝጸንሐ መደብ ክፈሽል ከም ዝኽእል ይእመት ኣሎ። ማዕከናት ዜና፣ እታ ዝወደቐት ነፋሪት ህዝቢ እተመላልስ ምዃና እየን ከቃልሓ ጸኒሐን። ኣብ ዚምባብዌ ተኸሲቱ ብዘሎ ደርቂ፣ መጠን ትሕዝቶ ምንጭታት ማይ ብገምጋም ብልዕሊ 50 ሚእታዊት ብምንቁልቋሉ፣ ሰብኣዊ ቅልውላው ከይስዕብ ተሰጊኡ። እቲ ተርእዮ ኣብ ውሽጢ ዝሓለፈ 10 ዓመታት ዝኸፍአ ምዃኑ ዝሕብሩ ናይ ቀረባ ተዓዘብቲ፣ ኣብ ቀረባ ግዜ እኹል ዝናብ ምስ ዘይወቅዕ፣ ዝበዝሑ ምንጭታት ማይ ዚምባብዌ ከይነጽፉ ስግኣቶም ይገልጹ። ኣብታ ሃገር ተኸሲቱ ብዘሎ ብርቱዕ ደርቂ፣ ሓራምዝ ዝርከብዎም ሓያሎ እንስሳታት ከም ዝሞቱ ጸብጻባት ይጠቕሱ። ብዘይካዚ፣ ብሰንኪ እቲ ደርቂ ሕርሻዊ እቶት ብናህሪ ከም ዘንቆልቆለ እቶም ጸብጻባት ብተወሳኺ ይሕብሩ። ኣብ ዚምባብዌ ጥራይ ዘይኮነ፣ ኣብ ሓያሎ ሃገራት ዞባ ደቡባዊ ኣፍሪቃ ከቢድ ደርቂ ተኸሲቱ ከም ዘሎ ክግለጽ ጸኒሑ እዩ። ክሊማዊ ምምዝባል ጠንቂ ናይቲ ተርእዮ ምዃኑ ክኢላታት ይጠቕሱ። ፈረንሳ፣ ምምሕዳር ፕሬዚደንት ዶናልድ ትራምፕ ኣብ ዞባ ምዕራብ ኣፍሪቃ ከካይዶ ንዝጸንሐ ወተሃደራዊ ንጥፈታት ከጉድሎ ምዃኑ ንዘውጽኦ መግለጺ ብኣሉታ ከም እትጥምቶ ኣፍሊጣ። ጸሓፊ ምክልኻል ኣሜሪካ ማርክ ኢስፐር፣ ሃገሩ ኣብቲ ዞባ ከተካይዶ ንጸንሐት ወተሃደራዊ ምንቅስቓስ ከም እትንክዮ ኣብዚ ሳልስቲ እዚ ምሕባሩ እዩ ዝቃላሕ ዘሎ። በቲ መግለጺ ዝተሻቐለት ፈረንሳ፣ እቲ ውጥን ተግባራዊ እንተዘይኮይኑ፣ ይቕሬታ፣ ተግባራዊ እንተኾይኑ፣ ጸጥታዊ ዘይምርግጋእ እቲ ከባቢ መሊሱ ክገድድ ከም ዝኽእል ኣጠንቂቓ ኣላ። ኣሜሪካ ብዞባ ምዕራብ ኣፍሪቃ ብመዳያት ጸጥታ፣ ሎጂስቲክስን ካልእ ወተሃደራዊ ንጥፈታትን ምስ ፈረንሳ ክትተሓባበር ከም ዘላ ጸብጻባት ይጠቕሱ። ብፈረንሳ ዝምራሕ ዓቃብ ሰላም ሰራዊት ውድብ ሕብራት ሃገራት ካብ 2012 ኣብ ዞባ ምዕራብ ኣፍሪቃ ብሓፈሻ፣ ማሊ ድማ ብፍላይ ተዋፊሩ ከም ዘሎ ይፍለጥ። እንተኾነ ግና፣ ህላወ እቲ ሰራዊት ኣብ ምህዳእ ኩነታት ዞባ ዝጥቀስ ኣበርክቶ ከም ዘይገበረ ናይ ቀረባ ተዓዘብቲ ይጠቕሱ። ዝኸበርኩም ተኸታተልትና፣ ናይ ሰዓት ዜናታት ውሽጥን ወጻእን ኣብዚ ዛዚመ ኣለኹ። ምስ ዝተረፉ መደባት ቴሌቪዥን ኤርትራ ይገድፈኩም። ሰላም። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ኣብ ዙር ጋቦን ብምስታፍ ኣንጸባራቒ ውጽኢት ዘመዝገበት ሃገራዊት ጋንታ ብሽክለታ ኤርትራ ሎሚ ሰሉስ 28 ጥሪ ወጋሕታ ናብ ሃገራ ተመሊሳ። እታ ሃገራዊት ጋንታ ኣብ ሃገራዊ መዓርፎ ነፈርቲ ኣስመራ ኣብ ዝኣተወትሉ፣ ሓለፍቲ ሃገራዊ ፌደሬሽን ቅድድም ብሽክለታ ኤርትራ ንኩሎም ኣባላት ሕቋፍ ዕምበባ ብምብርካት ድሙቕ ኣቀባብላ ገይሮምሎም። ሃገራዊት ጋንታ ኤርትራ ኣብዚ 15 ኤውሮጳውያን ፕሮፌሽናል ክለባትን ኣፍሪቃውያን ሃገራውያን ጋንታታትን ዝተሳትፋሉ ናይ ኣህጉር ኣፍሪቃ ዝዓበየ ውድድር ላ ትሮፒካል ኣሚሳ ቦንጎ ኣብ ኩሉ መድረኻትን ደረጃታትን እቲ ውድድር ዝነኣድ ብቕዓትን ብሉጽ ውጽኢት ብምምዝጋብ ናይ ካልኣይ ደረጃ ቦታ ኣብ ርእሲ ምሓዛ፣ ኣብ ናይ ውልቂ ናይ ግዜ ውድድር ድማ ብተቐዳደምቲ ናትናኤል ተስፋጽዮን፣ ሄኖክ ሙሉብርሃን ምስ ብሉጻት ሓሙሽተ ክትስራዕ እንከላ፣ ኣብ ናይ ውልቂ ናይ ግዜ ውድድር ድማ ብተቐዳደምቲ ናትናኤል ተስፋጽዮን፣ ሄኖክ ሙሉብርሃን ምስ ብሉጻት ሓሙሽተ ክትስራዕ እንከላ፣ ንብሉጽ መንእሰይ ንኣንበሳ ዓቐብን ኣብ ዝወሃብ ሽልማት እውን ብተቐዳደምቲ ናትናኤል ተስፋጽዮንን ዳዊት የማነን ኣቢላ ኣብ መድረኽ ሽልማት ክትድይብ ምብቃዓ ዝፍለጥ እዩ። ስፖርታዊ ውድድራት ኣብያተ ትምህርቲ ዞባ ማእከል ሎሚ ሰሉስ እውን ብናይ ብሽክለታ ናይ በረኻ ውድድራት ቀጺሉ ነይሩ። ዝተረኽበ ውጽኢቱ ይስዕብ። ፈለማ ውድድር ዝተሰርዓሎም ዕድመ 17ን ልዕሊኡን ደቂ ተባዕትዮ ካብ ቤት ትምህርቲ ፊንላንድ ሚስዮን ተበጊሶም ብጸሎት መርሓኖ፣ ዓዲ ጓዕዳድ፣ ማይ ነፍሒ፣ ሕምብርቲ ብምብጻሕ ዜሮም ኣብ ቤት ትምህርቲ ፊንላንድ ሚስዮን ዝተዛዘመ ናይ 68 ኪሎ ሜተር ዝሸፈነ ውድድር እዮም ኣካይዶም። ኣብቲ ፈታኒ ዝኾነ ኣብ ሓመድን ጽርግያን ዝበዝሖ ሓያል ንፋስ ዝተሰነዮ ውድድር ድማ ዝስዕብ ውጽኢት ተመዝጊቡ ኣሎ። በዚ መሰረት ቀዳማይ መዋእል ግርማይ ካብ ቤት ትምህርቲ ሰማእታት፣ ካልኣይ ዘካርያስ ሱሰይ ካብ ቤት ትምህርቲ ሰዓት ወልደመድህን፣ ሳልሳይ ናትናኤል ጉዑሽ፣ ራብዓይ ማቴዎስ ኢዮብ፣ ሓምሻይ ኤስሮም እስቲፋኖስ፣ ሰለስቲኦም ካብ ቤት ትምህርቲ ጻዕዳ ክርስትያን፣ ሻድሻይ ፋኒኤል ዮናስ ብምውጻእ ነጥቢ ኣመዝጊቦም። ስዒቦም ዝተወዳደሩ ዕድመ 16ን ትሕቲኡን ደቂ ተባዕትዮ ተቐዳደምቲ 34 ኪሎ ሜተር እዮም ኣካይዶም። ካብ ሕምብርቲ ተበጊሶም ዓዲ ጓዕዳድ መርሓኖ ሓሊፎም ቤት ትምህርቲ ፊንላንድ ሚስዮን ኣብ ናይ መዛዘሚ ሕንጻጽ ረጊጾም። ኣብ ዝሰገሩ ቅጽበታዊ ውድድር ድማ ቀዳማይ ኤስሮም ተስፋይ ካብ ቤት ትምህርቲ ማይ ነፍሒ፣ ካልኣይ ምሕረተኣብ ገብረመስቀል ካብ ጻዕዳ ክርስትያን፣ ሳልሳይ ዮሃንስ የማነ፣ ራብዓይ ኣዶናይ ቃልኣብ፣ ሓምሻይ ዩኤል ክብሮም፣ ሰለስቲኦም ካብ ቤት ትምህርቲ ሰምበል፣ ሻድሻይ ፋኑኤል ዮናስ ካብ ቤት ትምህርቲ ይስሃቅ ተወልደመድህን ብምዃን ተዓዊቶም። ጽባሕ ረቡዕ ኣብ ሰዓታት ቅድሚ ቀትሪ ናይ ማእከላይ ደረጃ ኣብያተ ትምህርቲ ከምኡ እውን ናይ ካልኣይ ደረጃ ኣብያተ ትምህርቲ ደቂ ኣንስትዮ ኣብ ከባቢ መቓብር ሓርበኛታት ውድድራት ከካይዱ እዮም። ማርካዊ ኤሪክሰን ናብ ኢንተር ሚላን ንምጽንባር ትማሊ ሕክምናዊ መርመራ ኣካይዱ። ኣቐዲማ ንኣሽሊ ያንግ ካብ ማንቸስተር ዩናይትድ ዘፈረመት ኢንተር ሚላን፣ ሕጂ ድማ ብ17 ሚልዮን ፓውንድ ወጻኢታት ምግባር ንኤሪክሰን ኣባላ ንምግባር ዝጀመረቶ ጉዕዞ ኣብ ዓወት ከም ዘብጽሐቶ እዩ ካብ ጢልያን ዝወጹ ዘለዉ ዜናታት ዝሕብሩ። ዝሓለፈ ዓመት ምስ ክለቡ ቶተንሃም ብምዃን ኣብ ግጥም ፍጻመ ሻምፒዮንስ ሊግ ኤውሮጳ ዝበጽሐ ኤሪክሰን ዝመጽእ ወርሒ ሰነ እዩ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።